سلامات فتوات تختاتلتي لما أنت تما تخباري كجبركم زخل ودنتكم كتمسكرلو تخلو من قدي حيزلكم متقل له كسب مدة حبيركم من بمتصنح إذا فيديون لايك غير كاب مجمر مدبي كتكتاتلو قابزكم سنة مكتتال مسرتو نجر نوكي كبرن حردات دلو خوينكا قال نستيتي دلاتكا أفكيراتكا إلاون أخبيراتك نبر اندحر تدلو خوينكا زي هيلزي نبلو ركب كلو كان اندحر تدلي اتقول في مفتحيو قدف كيان مخد قرب زخونكا معالتيم إذا مالت كسع موداتانا تأيام رقص أبزي خونا نجر استرقاقت أمسيلو نكسمعكا بمكبر استفلالي وسانتاتن نعقاتان صقيلكا كتحلف زي تخيل ودي اندحر دا خوينكا كم زكولكا خلخوكن بتعبيت توتيركا عفرار حيا مالتي كونن حزي قلقلا ودات اللغمسي نقال نستيتي أستمكا محاز ويملمان أدلا يكونن كتبهالو خلخم بتعم قنينكم تريو اتي كم زيت لمنايت لما متصاص بهال نقرسي بقى نايب على قداي قال النتا من عق كتحسرا موعل زخبركا ويكتخبركا زقابراي مسلكا قديف كايان مخاد قرب مخان مالت عرسخا كاب مخبار زتلعلك خاونا اللون استفتر يفتر كبريز نخأتن معالتي وي سحتت استفتر اللون معالتي إذن ندحر دقا جيرا حابيرنا خنقتصل عين خلن زبل أمنتك كم دنبر كوينو كقلقلكا خلويو هادودي كيسنا يلوز حسب اللون معالتي بك أنت قوالن ستيتي يلان سينوايو لعلى خبر خازقنن كايا معالتي تقوال نستيتي نكتنعقكا بعلخا فقيد كلا لخا مالتيو ددحري أنا زركا موت كل كتبلا بكا مفنافن تسأنا ندحر دا أخوينكا كل نقرت راح يترف حابير كني تسنحي اتبل ود ندحر دا أخوينكا إذا قوال نستيتي أوروماي ناتكا يكونت ولا كم دلاك كوني كي تقاد في النزبال كالو معالتون كي تخدي الكافرح خازر أخلا معالتي أوروماي خيدال لازا قوال نستيتي مخناتو نحنا دك أنستيو كم زينا لازم تننا فقر خنركب كلنا إذا فقر زي قبقنا كم زخونا نفلتينا مالت حاسيباتو اللو أي قبقنني لا ميزان أميتا قال زي كونسي لعلمت أن كتملخا كلخا سمو خانا يردع شعو نعخازنا برا كبري نقود اللي خيد زقبقا كبري فقري عينا نراخا كتبات تخل كبرخا تتناخيو قنا قديف كايا تخيد ودي كم زخونكا كتحسب كلا شعو تخبركا مخناتو نفسخا زلكا واقا بقلتي تريوس لازلا نفسخا تخبر كلخا نساون كتخبركا تجمر فاليو كتقبركا تجمر هادك زين دحرداز نقارز اندحرار إيخايا دما فتصوميا كتنعقاكا زي تخل كاب آفا ولا حنت حما أقال كتوتصاي تخلا مخناتو اتحز ترخبو زلا فقري اتزقبا خبري بحنتك قال كتفرسو كم تخلت اتصبيقات فلديا لمينا كترخبك هم زي تخل بزقبا كردا غير كارلخا بفرحات استعبله لودي مالتيو من نجر كتنحلو اي خلن تتفرحو نجر بقاهدي كتريو ناي قدنيو تعم تفرح تخوينكا اذا قال نسيتي كتسقنا ناي قدنيو من يمكن قبرين خلن بقى تفترون عين حانت قوال نستيتي كتمرز أيادا تدلمبر كتشكا ما يكونن كتفكر أيادا عنبر تدلي كتملخ يكونن لعلمت أن أف بهالي تخوينكا نا نعقتكا نا زندلتكا نا دهالتكا كل نقر تتصاويركا حزوون فقرخا بزي قدب تقلت ألان التريان ودن حرد عوينكا أبسوخونا قزيبك هندبت كمستعفنت كسمعي جمر تعفين اللغو زود زي نصانت كلين اللون سلازي نصانت يكركبلن مبال تجمر فقرخا كم شخمي كتقوصرو تجمر ابتو شعور ساعات نصانت اختركب سلتدلي تعفينا سلازلا منم سمعيتا كتقوصاصر ايسريان نفق يترفن مصامدخا نتفكرو سب نزفكركا سب يترفن امو نت حبيركا سئلو بحاجه غزي تفالي تخايو هيوتو حبير كالتا أساسر السابقها كتتزارو زي تخل
ሕማቕ ስምዒት ክትህቦ ዝኸብደካ ነገር ንዓኻ ብግልፂ ክተርእየካ ትጅምር። ምክንያቱ ልዕሊ መጠን ስምዒታዊት ንክትከውንን ዓርሳ ክተድሕን ከም ዘለዋ ንክትሓስብን ጌርካያ ኣለኻ ልዕሊ መጠን ፍቕሪ ብምልጋስ። እንታይ ከም ትደሊን ዘይትፈልጥ ጓል ኣንስተይቲ ድሌትኪ ዝንዝን እዩ ኢልካ ከተማርፃ ካብትን ዕፅፍፅፍ እናበልካ ክተሪኣ ናይ ግድን ኣይኮነን። ፍቕሪ ከም ትደሊ ፍቕረኛ ሒዛ ግን ነቲ ዘፍቅራ ሰብ ፍቕሪ ክትህብ ዘይትኽእል ጓል ኣንስተይቲ ሓዳር ይደሊ እየ ኢላ ወሲና ኸላ ንበዓል ሓዳራ ግን ከም በዓል ሓዳራ ዘይትርኢ ጓል ኣንስተይቲ እዚ ኩሉ ዘይትገብር እናሃለወት ንስኻ ግን ንዝንዘ የድልየኪ እዩ እናበልካ ብኣግባቡ ኩሉ ነገር ተቕርበላ እንድሕር ደኣ ኮይንካ ንዓኻ ዘለዋ ዋጋ ሕዚ እውን ይወርድ። ሓቂ ዘረባ ስምዒቱ ዝቆፃፀር ወዲ ተገደፈትንኸ ዝብል ሕቶ ኣብ ርእሱ ይፍጠርን ፍጹም ኣይፈልጦን እዩ። ኣብ ክንድኡ ዘይተኽብረኒ እንተኾይና ከመይ ኢለ እየ ክጸንሕ ኢሉ ይሓትት። ምስ ነብሱ ይማጎት ንዓይ ዝኸውን ክብሪ ዘይብላሲ ከመይ ኢለ እየ ኣነ ንዓ ዝግባኣ ክብሪ ክህባ ዝኽእል። ናይ መን ከምዚ ዓይነት ወዲ እንድሕር ደኣ ኮይነ ብጣዕሚ ይወርድ ኣለኹ ማለት እዩ ኢሉ ምስ ነብሱ ኣብ ሓያል ወጥሪ ይኣትሞ ንምፍልላይ ገለ ምኽንያት ኣብ ዝረኸበሉ ሰዓት ልክዕ ከም ዘሎ ተረዲኡ ካብታ ጓል ኣንስተይቲ ንክርሕቕ ይገብር። ጎንፂ ፈሪሑ ክብሮ ይሸጥን ርዩ ከም ዘይረኣየ ዝሓልፎ ነገር የብሉን። ኣብ ውሽጡ ዝፈጠረትሉ ሕቶ እንድሕር ደኣ ሃሊ ኮይኑ ብግልፂ ንኽተረድኦ ግልፂ ኮይና ንኽትዛረቦ ናይ ግድን ክሓታ ከም ዘለዎ ይስምዖ። ንነብስኻ ክብሪ ክህልወካ ከሎ ብባህሪኣ ልክዕ ዓርስኻ ምዕፅጻፍ ደው ተብል። ሎሚ ተበሳጭያ ስለ ዘላ ሓንቲ ነገር ብሕማ ይብለን ትብል። ጽባሕ ጽቡቕ ስምዒት ክስማዓ ከሎ ድማ ብናታ ስምዒት ልክዕ ተሓጒስካ ትውዕል። ተቕርበላ ነገር እውን ብስምዒታ ልክዕ ይኸውን። ክትድውለላ ትፈርሕ ከይትገድፈካ እውን ብጣዕሚ ትሰግዕ። እዚ ባህሪ እዚ እዩ ኣብ ቅድመ ጓል ኣንስተይቲ ዝወረድካ ከም ዝኾንካ ዝገልጽ። ተኽበር ወዲ ትኸውን ከለኻ ነብስኻ ዓብዪ ክብሪ ትህብ ወዲ ትኸውን ከለኻ ተግባርካ ምስክር ይኸውን። ንዓኺ ከጽንሕ ክብል ክብረይ ኣይገድፍን ዘይተኽብርኒ እንድሕር ደኣ ኮይንኪ ክንፈላለኽ ንኽእል ኢና ዝብል ውሳነ ብዘይ ጭቕጭቕ ብዘይ ህልኽ ብዘይ ኤጎ ኣለካምሽ ብዘይ ምንም ንትርኽ ቀጥታ ብተግባርካ ጥራሕ እተርኢ ንሳ እውን ብተግባርካ ጥራሕ ክትርድአካ ትገብራ። ናይ ተግባር ሰብ ክትከውን ከለኻ ድማ ሓቢርኩም ንክትጸንሑ ንሳ እውን ብናትካ ልክዕ ፍቕሪ ትልግሰልካ ተኽብረካ እቲ ትደልዮ ዓይነት ወዲ ንኽትከውን ድማ ትሕግዘካ። ባይዘወይ ሓንቲ ጓል ኣንስተይቲ ክትኸይድ ከም ትኽእል ክትፈልጥ ከላ ክርዳኣ ከሎ ኣብ ሓቃዊ ዓለም እያ ትነብር። ትፈጥሮ ድራማ የለን፣ እተውርዶ ክብሪ የለን። በቃ ብትኽክል ዝግበአካ ዓይነት ፍቕሪ ኣብ ትኽክለኛ ዝኾነ ሰዓት ትልግሰልካ። ሕዚ መብዛሕትኡ ወዲሲ ለዋህ ምዃን ብደቂ ኣንስትዮ ተጠቃዕ ምዃን ከም ዝኾነ ገይሮም ዝሓስቡ ኣለዉ። ሓቂ ዘረባ ለዋህ ስለ ዝኾንካ ኣዋልዳ ይንዕቃኻን እየን። ግን ከም ለዋህነትካ ዓርስኻ ናብ ምርሳዕ ከዛዝኸሉ እተን ደቂ ኣንስትዮ ክሕስራኻ ይጅምራ። እምነትካ ተኣማንነትካ ናብ ምልማን ክቕየር ከሎ ፍቕርኻ ናብ ምምላኽ ከዛዝኸሎ ደቂ ኣንስትዮ ንዓኻ ዝነበረን ክብሪ እናጎደለ ይኸይድ። ለዋህነትካ ምስ ክብርኻ ክኸውን ከሎ ግን እታ ትኽክለኛ ንዓኻ ትግበአካ ጓል ኣንስተይቲ ኣብ ሓፂር ግዜ እትረክብ ወዲ ትኸውን ማለት እዩ። ስለዚ ፍርሕኻ ከይምርሕካ ክምርሕካ ከይትገብር ውሽጥኻ ይፈርሕ እንድሕር ደኣ ሃሊ ኮይኑ ዝኾነ ኣብ ውሽጥኻ ዝጎደለ ነገር ኣሎ ማለት እዩ። ክስተኻኸል ዝግብኦ ትኽክለኛ ፍቕሪ ክረክበለን ኢልካ ክትኣምነልካ። ምክንያቱ እንድሕር ብስምዒት ተመሪሕካ ኮይንካ ክንድተ ዝኣክል ተኸባሪ ወዲ ኹን ክንድተ ዝኣክል ዝግበአካ ነገር እትፈልጥ ወዲ ኹን ሓደ ግዜ እንድሕር ደኣ ፈሪሕካ ሞት ፍርሕኻ እታ ጓል ኣንስተይቲ ተንቢባቶ ብምንም ተኣምር ክትምልሳ ብዘይትኽእለሉ ደረጃ ትንዕቐካ። ስለዚ ክኸውን ዘለዎ ነገር እንታይ እዩ? ሓይልኻ ክኸውን ዘለዎ ይፈትወኪ እየ ግን ኣይፈርሐክን፣ ይደለኪ እየ ግን ኣይልምነክን ክትብል ከለኻ እዩ። እንተዘይኮይኑ ስለ ዘፍቀርካ ስለ ዝለመንካ ልዕሊ መጠን ገንዘብካ ኢንቨስት ስለ ዝገበርካላ ወይ እውን ብኻልኦት ደቂ ኣንስትዮ ተፈታዊ ምዃንካ ስለ ዘርአኻያ ጥራሕ
ቅድሚ እታ ጓል ኣንስተይቲ ምንም ዓይነት ሓይሊ ክህልወካ ምንም ዓይነት ክብሪ ክትህበካ ኣይገብርን። ጽኑዕ ዝኾነ ድንበር ጽኑዕ ዝኾነ ንነፍስኻ ክብሪ ክህልወካ ከሎ ጥራሕ እያ እቲ ዝግበአካ ክብሪ ክትህበካ ትኽእል። ተዘይኮይኑ ግን ክኸብድ እዩ ማለት እዩ። በዚ ኣብዚ ቻናል መፂ ብዛዕባ ደቂ ኣንስትዮ ከም ዝግበሩ ንሕና ከምዚ ኢና ከምዚ ክትብልዎን ከለኹም እየን ዘኽብራኹም ፍቕርኹም ብከምዚ መንገዲ ግለጹለን ገለ እናበልኩ ዘማኽረኩም ዘለኹ ንደቂ ኣንስትዮ ንምድሃል ወይ ትኽክለኛ ዝኾነ ደቂ ኣንስትዮ ኣፍቀርቲ ዝኾና ናይ ሰብኡተን ክብሪ ፍቕሪ ክርዳኣ ዘይኽእላ ደቂ ኣንስትዮ የለዋን ማለት ኣይኮነን። መሊአን እየን ብጣዕሚ ብዙሓት። እንደውም በቲ ትኽክለኛ መንገዲ እንድሕር ዳኣ ሒዝኩምዎን ኮይንኩም ከም ጓል ኣንስተይቲ ፈቃር ደላይ ሰብኣዊ መኽበሪ የለን። ኣብዚ መፂ ከምዚ ዓይነት ምኽሪ ዝመኽረኩም ዘለኹ ንስኹም ብተርእይዎን ባህሪ እየን ክኽብራኹምን ክንዕቃኹምን ዝኽእላ። ስለዚ ዝዝን ኣስተኻኽሉ ሽዑ እቲ ለውጢ ክትርእይዎ ኢኹም ብዝብል ምኽንያት እዩ። መልእኽተይ ብኣግባቡ ተረዲእኹም ደቂ ኣንስትዮ ክጸልእወን ዘይኮነሲ ብኣግባቡ ክትሕዝወን ይግባእ። ንቻናለይ ሓድሽቲ ዝኾንኩም ቻናለይ ሰብስክራይብ ግበሩለ ኢኹም። ኣብ ቀጻሊ ድማ ካልእ መደብ ሒዘልኩም ክመጽእ ክሳብ ሽዑ ሰላም።